ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜናዊ መሰናድኦ ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃኔ። ብኣርእስታቱ ክንጅምር። ኣብ ዞባ ደቡባዊ ቀይሕ ባሕሪ ዝውጠኑ መደባት ብኣድማዕነት ንምትግባር ውህደት ኩለን ኣካላት ክዓዝዝ መዘኻኸሪ ቀሪቡ። ሓረስቶት እምበረሚ ብውሕጅ ዝተበላሸወ ሕርሻዊ ትሕተ ቅርጺ ንምጽጋን ወፈራ ኣካይዶም። መደበር ፈልሲ ባረንቱ ንጥፈታት ምግራብ ንምዕዋት ንጥፈታቱ የሐይል ኣሎ። ናብ ዩጋንዳ ናይ ዝሃድሙ ዜጋታት ኮንጎ ቁጽሪ ብናህሪ ይውስኽ ኣሎ። ኣብ ስጳኛ ሓያል ህዝባዊ ናዕቢ ከም ዝተለዓለ ተገሊጹ። ኣብ ገማግም ማያት ኣውስትራልያ 150 ዓሳታት ነባሪ ጠንቁ ብዘይተፈልጠ ምኽንያት ሞይቶም ተረኺቦም። ዝርዝር ዜና። ኣብ ዞባ ደቡባዊ ቀይሕ ባሕሪ ዝውጠኑ መደባት ብሓፈሻ ጥዕናን ማሕበራዊ ድሕነትን ዝምልከቱ ድማ ብፍላይ ብኣድማዕነት ንምትግባር ውህደት ኩለን ኣካላት ክዓዝዝ መዘኻኸሪ ቀሪቡ። ብ21 መጋቢት ኣብ ከተማ ዓሰብ ኣብ ዝተኻየደ ርክብ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ማሕበረ ባህላዊ ብድሆታት ብምግጣም ኩሉ መዳያዊ ተራን ኣበርክቶን ደቂ ኣንስትዮ ንምሕያል ዝካየድ ቃልሲ ንሓደ ኣካል ጥራይ ዘይግደፍ ሓላፍነት ናይ መላእ ሕብረተሰብ ምዃኑ ብምጥቃስ፣ ብዝተወሃሃደ ኣገባብ ክስርሓሉ ከም ዝግባእ ኣገንዚባ። ነቲ ብድሆታት ንምግጣም ካብ ዞባ ክሳብ ከባብን ዓድን ዝወርድ ቅርጽን ኣወዳድባን ዝሓዘ፣ ከምኡውን ዕማምን እጃምን ዘነጽር ሓባራዊ ናይ ስራሕ መደባት ተሓንጺጹ ከም ዘሎ ዝሓበረት ሚኒስተር ኣሚና፣ እቶም ብዙሕ ኣተኩሮ ክወሃቦም ዘይጸንሑ ግን ከኣ ጥዕናዊ ጸገማት ዘስዕቡ ከም ማሕጎማ፣ ምኽላእ ዓንቀርን ካልኦትን ዝኣመሰሉ ልምድታት ልዑል ኣድህቦ ክወሃቦም ተላብያ። ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ ብወገና፣ ቅድምን ድሕርን ናጽነት ብዝተኻየደ ዘይሕለል ጻዕሪ ዝተጠርየ ንቕሓት ኣብዚ እዋን ተበጋጊሱ ብዘሎ ውሁድ ናይ ስራሕ መድረኽ ተሓጊዙ ጭቡጥ ውጽኢት ክርከቦ ከም ዝኽእል ኣሚታ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ኣብቲ ዞባ ንገስጋስ ደቂ ኣንስትዮ ዝገትእን ጥዕናዊ ጸገማት ዘስዕብን ማሕበረ ባህላዊ ብድሆታት ንምውጋድ ዝተኻየደ ስራሕ ቀሊል እኳ እንተዘይኮነ፣ ገና ጻዕርን ስራሕን ዝሓትት ምዃኑ ብምሕባር፣ ተጀሚሩ ዘሎ ሓባራዊ ዕማም ኣብዚ መዳይ እዚ ኣገዳሲ ኣስተዋጽኦ ስለ ዘለዎ፣ ዝምልከቶም ኣካላት ጻዕሮምን ውህደቶምን ከሐይሉ ተላብዩ። ጨንፈር ሚኒስትሪ ትምህርቲ ዞባ ደቡብ ብ19ን 20ን መጋቢት ኣብ ዘካየዶ ኣኼባ፣ ዛጊት ንዝተሰላሰለ ንጥፈታት ብምግምጋም፣ ዝተራእየ ድኽመታት ብምእላይ፣ ብልጫታት ንምድንፋዕ ኣብ ዘኽእል ዛዕባታት ዘትዩ። ኣብ ቀዳማይ ሰሚስተር ትምህርቶም ካብ ዝተኸታተሉ ልዕሊ 200,000 ተምሃሮ፣ እቶም 81 ሚእታዊት ከም ዝሓለፉ ዝጠቐሰ ጸብጻብ ናይቲ ጨንፈር፣ ንዝበረኸ ውጽኢት ተጠቃምነት ቴክኖሎጂ ኮምፒውተር ኣብ ኣብያተ ትምህርቲ፣ ከምኡውን ምውዳብ ሞያዊ ኣበርክቶ መምህራን ዝድርዕ ስልጠናታት ኣድህቦ ተዋሂቡ ክስራሓሉ ከም ዘድሊ ኣስሚሩሉ። ብመሰረት እቲ ጸብጻባት፣ ኣብ መብዛሕትአን ንኡስ ዞባታት ዝረአ ሕጽረት መምሃሪ ኮምፒውተራት፣ ኣብያተ ፈተነ፣ ሰደቓታትን እርጋን መምሃሪ ክፍልታትን ህጹጽ ኣቓልቦ የድልዮ ከም ዘሎ ክፍለጥ ተኻኢሉ። ሓላፊ ጨንፈር መምህር ህብትዝጊ ኪዳነ ኣብ ዝሃቦ መብርሂ፣ ብኽነት ናይ ትምህርቲ ክፍለ ግዜ ካብቶም ንውጽኢትን ብቕዓትን ተምሃሮ ብኣሉታ ዝጸልዉ ዘለዉ ተርእዮታት ምንባሮም ጠቒሱ፣ ኣብ ቀዳማይ ሰሚስተር ተረኺቡ ዘሎ ውጽኢት ዝያዳ ንምብራኹ፣ መምህራን ብተምሃሮ ዝረአ ድኽመታት ንምውጋድ ሞያዊ ተርኦም ከዕዝዙ ኣተሓሳሲቡ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ምደባ ሓደስቲ መምህራን ዝረአ ምድንጓያት፣ ሕጽረት ስነ ምምህርናዊ ስልጠናታት፣ ከምኡውን ዘይተማልአ ትሕተ ቅርጺ ኣብያተ ትምህርቲ ካብቶም ንመስርሕ ምምሃርን ምስትምሃርን ዝብድሁ ስለ ዝኾኑ፣ ንምምሕያሾም ክስራሕ ተማሕጺኖም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል፣ ኣገልግሎት ትምህርቲ ድልዱል ሰረት ሒዙ ንኽህነጽ፣ ሞያዊ ጻዕርን ተወፋይነትን መምህራን ክድንፍዕ ብምዝኽኻር፣ ተራኦም ንምሕያል ምምሕዳር ዞባ ከም ወትሩ ከም ዝነጥፍ ኣረጋጊጹ። ሓረስቶት እምበረሚ ብውሕጅ ዝተበላሸወ ሕርሻዊ ትሕተ ቅርጺ ንምጽጋን ወፈራ ኣካይዶም። ወኪል ኤሪና ኢብራሂም ዑመር ብዛዕባ እዚ ዘዳለዎ ጸብጻብ ኣሎ፣ ሸዊት ገብረብርሃን ከተቕርቦ እያ። ሓረስቶት ምምሕዳር ከባቢ እምበረሚ ካብ ከበሳ ብዝወርድ ውሕጅ ዝተባላሸወ ሕርሻዊ ትሕተ ቅርጺ ንምጽጋን ኣብ ምምሕዳር ከባቢ ወቒሮ ወፈራታት የካይዱ ኣለዉ። እቶም ሓረስቶት ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ብዘጋጠመ ተደጋጋሚ ሓያል ውሕጅ ኣብቲ ናይ ሕርሻ መሬት ከቢድ ጉድኣት ከም ዝወረደ ብምጥቃስ፣ ዋላ እኳ ብዓቕሞም ኣብ ምጽጋን ዘቢራትን ዓግማትን ክነጥፉ እንተጸንሑ፣ ምስ ክብደት ናይቲ ዕንወት ግን ወፈራ ምውዳብ ኣገዳሲ ኮይኑ ከም ዝረኸብዎ ኣረዲኦም። ኣካያዲ ስራሕ ምምሕዳር ከባቢ ወቒሮ ኣቶ ጃዕፈር ዓሊ ኣብ ዝሃቦ መብርሂ፣ ኣብቲ ምምሕዳር ከባቢ ልዕሊ 100 ሄክታር ዝሕረስ መሬት ከም ዘሎ፣ 80 ሄክታር ካብኡ ድማ ብውሑጅ ስለ ዝተባላሸወ፣ እቶቶም ኣብ ዝሓለፈ ሰለስተ ዓመታት ብኣሉታ ከም እተጸልወ ብምሕባር፣ ሓረስቶት እምበረሚ ንዝወሰድዎ ተበግሶ ሞጊሱ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ወቒሮ ተባላሽዩ ዘሎ ሕርሻዊ ትሕተ ቅርጺ ንምጽጋን፣ ምምሕዳር ከተማ ባጽዕ ናይ ማሽነሪ ደገፍ ክገብር ምዃኑ ሓቢሩ ኣሎ። ካብ ከተማ ባጽዕ 32 ኪሎ ሜተር ንሸነኽ ሰሜናዊ ምብራቕ እትርከብ ምምሕዳር ከባቢ ወቒሮ፣ ብሕርሻን መጓሰን ዝነብር ኣስታት 5000 ህዝቢ ኣለዋ። ጃትን ኣብ ድሕነት ትራፊክ ኣብ ገልዓሎን ኣፍዓበትን ድማ ንዓበይቲ ዓዲ፣ መራሕቲ ሃይማኖት፣ ወነንቲ ትካላትን ተምሃሮን ኣብ ምክልኻል ገበንን በደላትን ዘተኮረ ኣስተምህሮታት ተዋሂቡ። ብ20 መጋቢት ኣብ ከተማ ኸረን ኣብ ዝተዋህበ ኣስተምህሮታት ኣዛዚ ፖሊስ ትራፊክ ዞባ ዓንሰባ ሜጀር ተኽለብርሃን ዮሃንስ፣ ሰኣን ጥንቃቐ ምግባር ኣብ ናይ ቋሕ ሰም ግዜ ህይወት ሰብ ይቕዘፍን ከቢድ ክሳራ ኣብ ንብረት ይወርድን ከም ዘሎ ብምጥቃስ፣ መራሕቲ መካይን ነዚ ኣብ ግምት ብምእታው ሓላፍነታውያን ክኾኑ ኣተሓሳሲቡ። ንኣጋር ቀዳምነት ዘይምሃብ፣ ምልክታት ትራፊክ ብግቡእ ዘይምጥቃም፣ ክቱር ናህርን መስተ ሰቲኻ መኪና ምምራሕን ብመራሕቲ ተሽከርከርቲ ካብ ዝረኣዩ ጉድለታት ምዃኖም ጠቒሱ ድማ፣ ወነንቲ ጋራጃት ንትሕቲ ዕድመ መኪና ከይፈተኑን ሓደጋ ዝፈጸመት መኪና ብዘይ ፍቓድ ከይጽግኑን ኣዘኻኺሩ። ኣዛዚ መደበር ፖሊስ ንኡስ ዞባ ገልዓሎ ሰርገንቲ ሓሰበላ መሓመድ ኣብ ዝሃቦ ኣስተምህሮ ድማ፣ ተራ ወለዲ ኣብ ምእላይን ምቁጽጻርን መንእሰያት ክሕይል፣ ገበናትን ፈጸምቶምን ንምቅላዕ ድማ ምትሕብባር ፖሊስን ህዝብን ክዓዝዝ ተላብዩ። ኣብ ከተማ ኣፍዓበት ምስ ተምሃሮ ኣብ ዝተኻየደ ርክብ ድማ፣ ሓላፊ ምክልኻል ገበን መደበር ፖሊስ ንኡስ ዞባ ኣፍዓበት ኣቶ ታደሰ ሓደራ፣ ገበን ከይፍጸም ኣብ ምክልኻልን እንተተፈጺሙ ድማ ናብ ሕጊ ኣብ ምቕራብን ተምሃሮ ንቑሕ ተሳትፎኦም ከዕብዩ ጸዊዑ። ኣብ ኢጊሮሊ ንኡስ ዞባ ኣራዕታ ዝተጠርነፉ ስድራ ቤታት ምጥርናፎም ኣብ ምዕባለ መነባብሮኦምን ደቆምን ዓብዪ ረብሓ ከም ዝረኸብሉ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ምጥርናፎም ማሕበራዊ ኣገልግሎታት ንምርካብ ይጽገሙ ምንባሮም ብምግላጽ፣ ብዝተገብረሎም ጎስጓስን ዝተጣጥሓሎም ባይታን ተሓጊዞም ኣብ ኢጊሮሊ ምስ ተጠርነፉ ግን ጸገማቶም ከም ዝተፈትሐ ኣፍሊጦም። ጽሬቱ ዝተሓለወ ቀረብ ዝስተ ማይ፣ ኣገልግሎት ትምህርቲ፣ ጥዕናን ምስ ከባቢኦም ዘራኽብ ጽርግያን ብቐረባ ካብ ዝረኽብዎም ዘለዉ መሰረታውያን ማሕበራዊ ኣገልግሎታት ምዃኖም ብምጥቃስ ድማ፣ ደቆም ኣብ ግቡእ ዕድሚኦም ዕድል ትምህርቲ ምርካቦም እቲ ዝዓበየ ዓወት ከም ዝኾነ ኣረጋጊጾም። ኣካያዲ ስራሕ ምምሕዳር ከባቢ ኢጊሮሊ ኣቶ ዓሊ ኣርዳይቱ ኣብ ዝሃቦ ሓበሬታ፣ ኣብቲ ከባቢ ዝጸንሓ ንኣሽቱ ቁሸታት ኣብ ሓደ ንምጥርናፍ ብዝተወስደ ተበግሶ፣ ኣብዚ ግዜ እዚ ልዕሊ 100 ስድራ ቤታት ተጠርኒፈን ከም ዘለዋ ሓቢሩ። መደበር ፈልሲ ባረንቱ ፈልስታት ብምብዛሕ መደባት ምግራብ ንምሕያል ኣበርቲዑ ይነጥፍ ከም ዘሎ ተሓቢሩ። ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ጋሽ ባርካ ኣቶ ተኸስተ ክፍለማርያም ኣብ ዝሃቦ ሓበሬታ፣ ኣብ መደበር ፈልሲ ባረንቱ ኣብዚ ዓመት እዚ ምስ መደባት መኸተን ልምዓትን ብዝተሓሓዝ መደብ ድሮ 28 ዓይነታት ዘጠቓልል ኣስታት 1 ሚልዮን ፈልስታት ንምብዛሕ ተጀሚሩ ከም ዘሎ ኣረዲኡ። ኣብቲ ዞባ ኣብ ኣርባዕተ ንኡስ ዞባታት መደበራት ፈልሲ ተደኪኑ ዘተባብዕ ስራሕ ይዓምም ከም ዘሎ ዝሓበረ ኣቶ ተኸስተ፣ ኣብ ቀረባ መጻኢ ኣብ ንኡስ ዞባታት ከርከበትን ጎልጅን ተመሳሰሊ መደበራት ፈልሲ ናይ ምድኳን ውጥን ከም ዘሎ ኣነጺሩ። ዜናታት ውሽጢ ሃገር ኣብዚ ፈጺምና ኣለና። ዝኸበርኩም ተኸታተልቲ፣ ዜናታት ወጻኢ ክንምለስ ኢና። ምሳና ጽንሑ። ብሰንኪ እቲ ኣብ ዲሞክራሲያዊት ሪፓብሊክ ኮንጎ ተወሊዑ ዘሎ ሓድሽ ዓሌታዊ ግጭት ናብ ዩጋንዳ ናይ ዝሃድሙ ዜጋታት ቁጽሪ ኣብዚ ዓመት እዚ ናብ ርብዒ ሚልዮን ክብ ክብል ከም ዝኽእል ውድብ ሕቡራት ሃገራት ኣሚቱ። በቲ ኣብ ዝሓለፈ ወርሒ ለካቲት ዝተወልዐን ገና ዝቕጽል ዘሎን ግጭት ዛጊት ልዕሊ 60,000 ዜጋታት ኮንጎ ዶባት ዩጋንዳ ሰጊሮም ከም ዝኣተዉ ተፈሊጡ ኣሎ። እቲ ግጭት ህጹጽ መግትኢ ምስ ዘይግበረሉ ኣብ 1998 ኣብታ ሃገር ዝተወልዐን ንሓሙሽተ ዓመታት ዝቐጸለን ውግእ ሕድሕድ ዳግማይ ከይውላዕ ምስ ኩነታት እቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ። በቲ ውግእ ብውሕዱ 5 ሚልዮን ሰባት ከም ዝሃለቑ እዮም ጸብጻባት ዘረድኡ። መርከብ ውግእ ኣሜሪካ ብ23 መጋቢት ኣብ ባሕሪ ደቡባዊ ቻይና ኮለላ ብምክያዳ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ዘይምቅዳው መሊሱ ከይገድድ ተሰጊኡ። ብመሰረት ሓበሬታ ማዕከን ዜና ሮይተርስ፣ እታ ዓባይ ናይ ውግእ መርከብ ምስ ቻይና ኣብ ዘዳውብ ማያዊ ኣካል ከም ዝተጸግዐት ተፈሊጡ። ኣሜሪካ ኣብ ባሕሪ ደቡባዊ ቻይና ንዘሎ ዘይምቅዳው ተጋድዶ ከም ዘላ ዝወቅስ መንግስቲ ቻይና ነዚ ሓድሽ ምንቅስቓስ እውን ኮኒንዎ ኣሎ። ይኹን እምበር እቲ ስጉምቲ ብንግዳዊ ጉዳያት ኣብ መንጎአን ተፈጢሩ ንዘሎ ምስሕሓብ መሊሱ ከዕርጎ ከም ዝኽእል ተንተንቲ ፖለቲካ ይእምቱ። ኣሜሪካ ኣብ ጉዳይ እቲ ማያዊ ኣካል ምስተን ንቻይና ዝቃወማ ዘለዋ ሃገራት ከም ዝወገነት እዩ መንግስቲ ቻይና ዝወቅስ። ቻይና፣ ቪየትናም፣ ደሴት ታይዋን፣ ፊሊፒንስ፣ ማሌዥያን ብሩነይን ኣብ ባሕሪ ደቡባዊ ቻይና እጀታ ከም ዘለወን ይምጉታ። ላዕለዋይ ቤት ፍርዲ ስጳኛ ዞባ ካታሎንያ ንምንጻል ዝሓለፈ ዓመት ኣብ ዝተኻየደ ረፈረንደም ኢድ ከም ዝነበሮም ንዝገለጾም ዓሰርተታት ሰበ ስልጣን እቲ ዞባ ክኣስር ድሕሪ ምውሳኑ ሓያል ህዝባዊ ናዕቢ ተወሊዑ። እቲ ላዕለዋይ ቤት ፍርዲ ነቶም ኣብቲ ዝተኸልከለ ረፈረንደም ኢድ ዝነበሮም ሰበ ስልጣን ክሳብ 30 ዓመታት ማእሰርቲ ክብይነሎም ከም ዝኽእል እዩ ዝቃላሕ ዘሎ። ነቲ ስጉምቲ ዝቃወሙ ኣሽሓት ነበርቲ ዞባ ካታሎንያ ትማሊ 23 መጋቢት ኣብ ከተማ ባርሴሎና ብምውጻእ ተቃውሞኦም ከም ዘስምዑ ተፈሊጡ ኣሎ። ኣብቲ ኣጋጣሚ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ዓሰርተታት ሰባት ከም ዝቖሰሉ ድማ ማዕከናት ዜና ኣቃሊሐን። ንዞባ ካታሎንያ ካብ ማእከላይ መንግስቲ ስጳኛ ንምንጻል ዘኽእል ረፈረንደም ዝሓለፈ ዓመት እኳ እንተተኻየደ፣ ነቲ ስጉምቲ ዝተቃወመ መንግስቲ ስጳኛ ግን ኣብ ትሕቲ ምምሕዳሩ ከም ዘእተዎ ጸብጻባት የረድኡ። እቲ መንግስቲ ነቲ ውጥን ኣብ ልዕሊ ዝወደቡ ወገናት ስጉምቲ ክውሰድ ኣብ ዝጀመረሉ እዋን፣ ፕሬዚደንት ዞባ ካታሎንያ ዝነበረ ካርለስ ፒጅሞንት ናብ ቤልጁም ከም ዝሃደመ ይፍለጥ። ኣሜሪካ ኣብ ልዕሊ ሃገሩ ተኹታኺ ስጉምታት ትወስድ ኣላ ክብል መንግስቲ ኢራን ወቒሱ። መንግስቲ ኢራን ነዚ ዝገለጸ ምምሕዳር ዋሽንግተን ኣብ ልዕሊ ኒኩሌሳዊ መደባት፣ መጥቃዕታት ሳይበርን ካልእ ንጥፈታትን ተዋፊሮም ከም ዝጸንሑ ኣብ ልዕሊ ዝገለጾም 10 ኢራናውያን ሓድሽ እገዳ ከም ዘጽደቐ ድሕሪ ምቅልሑ እዩ። ሚኒስትሪ ጉዳያት ወጻኢ ኢራን እዚ ብ23 መጋቢት ዝጸደቐ እገዳ ኣሜሪካ ኣንጻር ኢራን ዘለዋ ተጻባኢ መርገጺ ንምንጽብራቕ እምበር ምኹኑይ ከም ዘይኮነ ኣረዲኡ። እቲ ሚኒስትሪ ዝተወስደ ስጉምቲ ኣብ ኒኩሌሳዊ መደባት ሃገሩ ዝኾነ ኣሉታዊ ጽልዋ ከም ዘይህልዎ እዩ ዝገልጽ ዘሎ። ኣሜሪካ ካብቲ ንጉዳይ ኒኩሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ስምምዕ ክትስሕብ ድሕሪ ምውሳና፣ ኣብ መንጎ ክልቲአን ሃገራት ዝጸንሐ ዘይምቅዳው መሊሱ ከም ዝገደደ ጸብጻባት ይጠቕሱ። ብ23 መጋቢት ኣብ ደቡባዊ ሸነኽ ኣፍጋኒስታን ብዝተኻየደ መጥቃዕቲ ቦምብ ብውሕዱ 14 ሰላማውያን ሰባት ተቐቲሎም። በቲ ኣብ ኣውራጃ ሄልማንድ ኣብ ዝርከብ ስታድዮም ዝተኻየደ መጥቃዕቲ ህሱያት ዝርከብዎም ብውሕዱ 50 ቆሲሎም ብምህላው ቁጽሪ ምዉታት ክብ ክብል ከም ዝኽእል ግምት ኣሎ። እዚ ሓድሽ መጥቃዕቲ ድሕሪ ሳልስቲ ናይቲ ኣብ ከተማ ካቡል ዝተኻየደን ህይወት 33 ሰባት ዝቐዘፈን ሽበራዊ ፍጻሜ እዩ ዝካየድ ዘሎ። ነዚ ብ23 መጋቢት ዝተኻየደ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ነቲ ቀዳማይ መጥቃዕቲ ዘካየደ ዳዕሽ ክኸውን ከም ዝኽእል ግን ጥርጣረ ኣሎ። ሽበራውያን ጉጅለታት ዳዕሽን ጣሊባንን ኣብ ኣፍጋኒስታን ዳርጋ መዓልታዊ መጥቃዕታት የካይዱ ከም ዘለዉ ጸብጻባት የረድኡ። ኤውሮጳዊ ሕብረት ኣብ መንጎ ሩስያን ብሪጣንያን ድሕሪ ዝተፈጥረ ዲፕሎማስያዊ ምስሕሓብ ንኣምባሳደሩ ካብ ሩስያ ናብ ብራስለስ ከም ዝሰሓበ ማዕከናት ዜና ኣቃሊሐን። ኣብ ልዕሊ ኣብ ብሪጣንያ ዝነብር ኣባል ስለያ ሩስያ ነበር ሰርጌ ስክሪፓል ዝተወሰደ ናይ ምስማም ስጉምቲ ብሩስያ ከም ዝተፈጸመ ከም ዝኣምን ዝገለጸ ኤውሮጳዊ ሕብረት ንኣምባሳደሩ ንምምኽኻር ከም ዝጸውዐ እዩ ሓቢሩ ዘሎ። መንግስቲ ሩስያ እቲ ስጉምቲ ነቲ ኣብ መንጎ ክልቲአን ሃገራት ዝተፈጥረ ምትፍናን ዘጋድድ ምዃኑ ገሊጹ። ዛጊት ነቲ ክሲ መርትዖ ዘየቕረበት ብሪጣንያ 23 ዲፕሎማሰኛታት ሩስያ ከም ዘባረረት ዝፍለጥ ኮይኑ፣ መንግስቲ ሩስያ ተመሳሳሊ ስጉምቲ ክወስድ ዝሃቦ ናይ ግዜ ገደብ እውን ከም ዘብቅዐ ጸብጻባት ይጠቕሱ። መንግስቲ ሩስያ ነዚ ብብሪጣንያ ዝቐረበሉ ክሲ ካብ ሓቂ ዝረሓቐ ምዃኑ ብምግላጽ፣ መቐጸልታ ናይቲ ብሃገራት ምዕራብ ኣብ ልዕሊኡ ዝካየድ ዝጸንሐ ፖለቲካዊ ዘመተ ምዃኑ እዩ ዝሕብር። ኣብ ገማግም ማያት ኣውስትራልያ ብውሕዱ 150 ዓሳታት ነባሪ ጠንቁ ብዘይተፈልጠ ምኽንያት ሞይቶም ተገፊዖም ተረኺቦም። ነቶም ኣብ ምዕራባዊ ማያት ሃገር ዝተገፍዑ ዓሳታት ንምድሓን ሓያል ስርሒት እኳ እንተተኻየደ፣ ሸውዓተ ካብኣቶም ጥራይ ብህይወት ክሰሩ ከም ዝኸኣሉ ተፈሊጡ። እዚ ከምዚ ኢሉ እንከሎ፣ ሞት ናይቶም ዓሳታት ነባሪ ህላዌ ሓደገኛታት ሻርክ ከየዕቢ ዝሰግኡ ሰብ መዚ ኣውስትራልያ ኣብቲ ከባቢ ዝርከብ መዘናግዒታት ንግዚኡ ክዕጾ ኣዚዞም ኣለዉ። ኣብ 1996 ኣብ ምዕራባዊ ማያት ኣውስትራልያ ኣስታት 320 ዓሳታት ነባሪ ሞይቶም ተገፊዖም ከም ዝተረኽቡ ጸብጻባት የረድኡ። ደቡብ ኮርያን ቪየትናምን ቁጠባዊ ዝምድነአን ከደንፍዓ ተሰማሚዐን። እቲ ስምምዕ መራሕቲ ክልቲአን ሃገራት ብ23 መጋቢት ኣብ ቪየትናማዊት ከተማ ሃኖይ ኣብ ዝተራኸብሉ ኣጋጣሚ እዩ ተበጺሑ። ብመሰረት እቲ ስምምዕ ክልቲአን ሃገራት ቁጠባዊ ዝምድነአን ንምምዕባል ኣብ 2017 ንዝነበረን መጠን ንግዳዊ ምልውዋጥ ክሳብ 2020 ብ50 ሚእታዊት ክብ ከብልኦ ውጥን ኣለዎም። እተን ሃገራት ዓመታዊ ናይ 100 ቢልዮን ዶላር ዝበጽሕ ንግዳዊ ምልውዋጥ ከካይዳ ምዃነን ሓቢረን ኣለዋ። ብዘይካዚ ደቡብ ኮርያን ቪየትናምን ዲፕሎማስያዊ ዝምድነአን ንምድንፋዕ እውን ብዕቱብ ከም ዝሰርሓ ኣብቲ ርክብ ተረዳዲአን። ኣብ ኤውሮጳ ዝነጥፍ ምዃኑ ዝግለጽ ኣብ ኢጣልያ ዝርከብ እሳተ ጎመራዊ እምባ ኢትና ናብ ማያት ማእከላይ ባሕሪ ገጹ የስፋሕፍሕ ከም ዘሎ ክኢላታት ገሊጾም። እቲ እምባ ብተደጋጋሚ ብዝኽሰት ነትጒ ብራኺኡ ይንኪ፣ ስፍሓቱ ድማ ይውስኽ ስለ ዘሎ፣ ኣብ ዝመጽእ ዓመታት ናብቲ ባሕሪ ገጹ ከስፋሕፍሕ ከም ዝኽእል እዮም እቶም ክኢላታት ዝእምቱ። ብመሰረት ዝተኻየደ መጽናዕቲ፣ እቲ እሳተ ጎመራ ዓመታዊ ብገምጋም 14 ሚሊ ሜተር ናብቲ ባሕሪ ይቐርብ ከም ዘሎ ተፈሊጡ። እምባ ኢትና ኣብ ባሕሪ ክነቱግ ምስ ዝጅምር ሓደገኛነቱ ክዛይድ ከም ዝኽእል እዮም ክኢላታት ስነ ምድሪ ዝገልጹ። ሓፈሻዊ ዜና በዚ ተፈጺሙ ኣሎ። ዝኸበርኩም ተኸታተልትና፣ ደሓን ዋዕሉ።